سلام كمي تصنحو كبرات تخطاتلت نلوم قدام شوعة مقابيت 2026 ناب استدالو زينا بزعبا وقع إيران إسرائيل أمريكان قراب تهاجرات تنزلو حدش تمع بالتات حيزنا لكم قريبنا لنا نشانلنا سابسكرايب بمقبار كسامو دا تخطكاتلونا بخبرنا عدمكم أمريكا أب إيران أجر سرايت بموفر متكعة مستكايد إيران تداليا مهلوان نزمة سنة أمريكا حيل الممكات ساقم زبهال كام زي بالله منقص إيران قليس الله بوتهادرات أمريكا كفز أمزخيل ناي مريت ورار تداليو كام زرلو كام زقلسة مني سرويس أقوداي تهاجر أباس أرغاتشي دحر مجلسيو كاب استفلال وقنات أمريكا كبيد قبر ملس مركابون يحبر الله أمريكا أب إيران تكايدو متكعته بناء أجر سرايت متكعته خد قصلو كام زدليا جانا أبناي بايتا متكعته كيبسحت كتودو كم تخد زحبرو زرلو ناي أمريكا وقنات ناي تمنيسر مجلسة ناي إيران مكلخال مورال كم مهاب حاليفو ترجمال ومخانو يتغسو ناي أمريكا بريزيدنت دونالد ترامب وان بوغانو ناي أجر سرايت متقتاو أب إيران كقاتم كم زخال كحبر صنحا خوينو إيران نتني أمريكا متكعتات كتتصور زخونا عقم كم زي بلا كقالت أنيحو إيو أمريكا بإيران سرعات نمقيار انتدأ حسيبا نوشت وانا كتمات هرام اتاو كدليا كم زخونا زحبر وقنات ناي إيران سرعات كم ناي ليبيا سرعات بتقام زود كم زي كوني قالسو إيران أبرسها قراو سرعات هايمانوتاو سرعاتون حيزوا كم زلو زحبر وقنات هزب إيران مس منقستو زتفلي زمدنا كهلوا كم زخاري قالسو بفلاي تبعد مع بزخونا كفال حبرة الساب إيران تسأل بهار كم زي بولون نناي دق حيلة حليفو زهب كخون كم زي كقل زقلسو تم وقنات بتن أسوردو أبيلكا سرعات نمعلاو يفتن كم زلوون وسيخوم يقلسو ناي أمريكا بريزيدنت دونالد ترامب ناي أمريكا حيلتا تامريتون كواقو كم زخونون أبت أبايتا زقبر كويناتون دعلوا إيد حزام كوسو كم زخونو كقلت أنحا خوينو بركز زبالو أبالات بايتو أمريكا نت ناي بريزيدنت ترامب مجلسه كم زي تقبلوا ويقلسو أمريكا أب إيران تساتيا كترف مخوانا كحبرو صنحونا إيران وقنات أب أمريكا دقفتي رخبو مهلوامن ني أمريكا تمكرو أب هاجرات إسلام بفلاي أب أفغانستان إيراقن زنقاد كم زي كونوان اتوم وقنات وسيخوم يقلسو أمريكا أب العلي إيران تكايدو زلا متكعات سومون حليفو أبزلو الأوان ني أمريكا بريزيدنت دونالد ترامب إيران بزيكر مكونات إيدا كتب كم زلوا تمالز قلس أخوينو إيران مس أمريكا كتزارب كم تدل مقلاسا أبز حبرو زلو أوان بريزيدنت دونالد ترامب إيران بزيكر مكونات إيدا انتهيبات راي أمونغو أمريكان إيران ذاتا كقاتم كم زخل مقلاس أوان يحبر الله إيران أمريكا إيدا تهبر لزخون أقباب كهلو كم زي كألوان زقلس أتكوينا دونالد ترامب زولو زلو حلمو مخانوون نا إيران حيلتا زحبرو زلو خوينام إيران أمريكا كسامو داتا كتواقع مخانا قليس أمارلو نا آيات الله على كمان حويس كان ايتها قر مريحنات بدبدب أمريكا أبزوم أتولو زلو قزي نتمت كعات التناقيروام كم زنابران نتمت كعات فيتني فيت كقاتموا بموسانم تراي نتناي موسواء كم استقبل وزقلسو من شتات تيرانا إيران سرايتون أسر آياتاتو كسعب كم زغالي حبرو علو أمريكان إسرائيل أمود أتاسومن بحابار نيرا متكعته بمنفس أمن نحيالو أبيت تمرتون زهارة مزمس البومباتات لعلى حدا الشيح سلام عيسوات كم زغاتلا زذكر خوينو بتمتكعته لعلى مرحى إيران آياتو لعلى كمانون بعسرتا زغوص أروسا بسلطان إيران مقتالهم زفلات إيو كاسيلو زولو واتهادرا وفرة ننا إيران بحيلتات أداخيمو كم زولو زابزابا زقلسو زولو خوينام بمحدار ترامب أب إيران واتهادرا وفرة كقبر كابز جمر معالتا تحاليفو زولو خوينو اتو وفرة كاب تأفل ما استحاسبة نا 4 سامونات واتهادرا وفرة كدب نابزي يبلو اوانات مسقاروان يقلس عدلو منيستر وصاب قدا إيران أباس أرغاتشي تخص دو كبل أمريكا كم زي حتى تزحبر خوينو أمريكا بأنصارو إيران محسنتا كم زقربت الله أمسا يا أخاء كتزات دلوت مخوانا كم زقلسات الله محبارا كاب حق زر حق مخوانو قاليس الله نا أمريكا بريزيدنت مريحنة إيران كزاروي دولي اللو زبل فسم حاسوت مخوانون ترامب نجزا مجلساتو بعلو يتصارونهم كم زلوون أفليتو الله منيستر أرغاتشي ناب حلوف تمليسو أبزهابو مجلسوون نتا أبسنا بلعلي إيران استخايدة نا إسرائيل أمريكا متكعتاتون تخوانا إيران تقصدو مبال حتو كم زي قربتن بأنصارو إسرائيل نتقصدو ناي مبال إماما كم زي قربتو كحبرن كارلو إيران استجمرا كوينات كتودو بلو عقم كم زلوا قديسو مس أمريكا مزرب فايدة كم زي بلو زقلس اتمنيستر وصاب قداي أبز حلفة روح كل التقزم مسنا أمريكا وقنات ذاتا كم استخايدن تخونا قنابت ذاتا
ማእከልን ካለው ናይ ኣሜሪካ መጥቃዕቲ ከም ዝመጸውን ሓቢሩሎ ምስ ኣሜሪካ ኣዎንታዊ ናይ ዘተ ተመክሮ ከም ዘይብሉ ዝሕበር እቲ ሚኒስትር ወጻኢ ጉዳይ ምስ ኣሜሪካ ዓምሎምን ከም ተዘራረቡ ክሕብር እንከሎ ኣብ ትሕቲ ዝኾነ ይኹን ኩነታት ምስ ኣሜሪካ ምዝራብ ለውጥ ዘምጽእ ከም ዘይኮነ ገሊጹ እዚ ከምዚ ኢሉ እንከሎ ፕሬዝዳንት ኢራን ማሱድ ፔሽኬን ኣብ መንጎ ሃገሩን ኣሜሪካን ገለ ሃገራት ሽምግልና ክገብራ ጀሚረን ከም ዘለዋውን ዝገልጽ ዘሎ ኮይኑ እቲ ፕሬዝዳንት ኣየኖት ሃገራት ከዘራርባ ይፍትና ከም ዘለዋ ብግልጽ ከም ዘይሓበረውን ይንገር ገለ ሃገራት ሽምግልና ክገብራ ጀሚረን ኣለዋ ኣብቲ ዞባ ነባሪ ሰላም ንኽህሉ ተወፋይነት ከም ዘለና ሕጅውን ንጹር ክኸውን ይግባእ እንተኾነ ግን ክብሪ ልኡላውነትን ሃገርና ካብ መከላኸል ንድሕሪት ኣይንመለስን ክብል ኣብ ማሕበራዊ መራኸብታት ኣብ ዝለጠፈ ጽሑፍ ምሕባሩ እውን ተገሊጹሎ እዚ ከምዚ ኢሉ እንከሎ ወተሃደራዊ ሓይሊ እስራኤል መጥቃዕቲ እንተደኣጋጢሙ ላዕለዋይ መራሒ ኢራን ነበር ኣያቶላ ዓሊ ከማኒ ከም ምሕብእ ይጥቀመሉ ከም ዝነበረ ዝእመን ትሕቲ መሬት ዝነበረ ድፋዕ ከም ዘዕነወ ይግለጽ ኣሎ ሓይልታት ምክልኻል እስራኤል ነቲ ልዑል ጸጥታ ዝተሃነጸ ምዃኑ ዝተገለጸ ባንከር ንምዕናው ኣብ ዝተኻየደ ስርሒት 50 ነፈርቲ ውግእ ሓይሊ ኣየር ከም ተሳተፋውን ገሊጹ ኣሎ እቲ ናይ ትሕተ ባይታ ምሕብእ ሕጂ እውን ካልኦት ወሰንቲ ኣባላት ናይቲ መንግስቲ ክሕብእሉ ዝሓስቡ ዘለዉ ክኸውን ከም ዝኽእል ዘመልከተ ናይ እስራኤል መግለጺ ናይ ኢራን ሰብ ስልጣን ኣብ ዝኾነ ቦታ ክሕብኡ ከም ዘይክእሉ ኣብ ዝኽእል ደረጃ በፂሑ ከም ዘሎ ገሊጹ ናይ እስራኤል መጥቃዕቲ ኣብ ልዕሊ ቤይሩትን ብተመሳሳሊ ይቕጽል ከም ዘሎን ኣብ ቤይሩት ዝወርዱ ዘሎ ሚሳኤላት ኣብታ ከተማ ከቢድ ነውጽ ፈጢሩ ከም ዘሎ እቲ መጥቃዕትታት ኣብ ወሰን ናይታ ከተማ ንዘሎ ሓይሊ ሂዝቦላ ንምዕናው ምዃኑ እውን እስራኤል ገሊጻ ኣላ ኣብ ልዕሊ ሓይሊ ባሕሪ ኢራን ፍሉይ መጥቃዕቲ ዝፈጸሙ ናይ ኣሜሪካን እስራኤልን ከቢድ ጉድኣት የውርዱ ከም ዘለውን ዝግለጽ ኮይኑ ውግእ ኢራን ኣብ ዝሓለፈ ቀዳም ካብ ዝውላዕ ኣትሒዙ ብውሕዱ 11 ወተሃደራዊ መራኸብ ኢራን ዓኔን ከም ዘለዋ ይሕበር ኣብ ከባቢ ናይቲ ስትራቴጂካዊ መጻብ ሆርሙዝ ዝርከብ ደቡባዊ ማዕስከር ሓይሊ ባሕሪ ተሃገር እውን ደብዳብ ሚሳኤላት ከም ዝዘነቦን ኣብቲ ወደብ ዝርከባ መራኸብ ኩናት ብትክክል ተዓብሊኸን ከም ዝተረኣየውን ናይ ሳተላይት ስእልታት ይሕብሩ ኣብ ኢራን ዝካየድ ዘሎ መጥቃዕቲ ሓደ ካብ ሽቱኡ ንሓይሊ ባሕሪ ኢራን ፈጺምካ ምድምሳስ ምዃኑ እውን ኣሜሪካ ክትሕብር እንከላ ነቲ ሽቶታት ንምውቃዕ መደብ ኣውፅኣ ዝሰርሕ ከም ዘላ እውን ይሕበር ኣብ መጻብ ሆርሙዝ ናይ ኢራን ሓይልታት ንናይ ዓለማዊ መንገድታት ኣብ ምዕጋት ክሰርሑ ከም ጸንሑን ካብ ሕጂ ንድሓር ግን እቲ መጻቦ ካብ ናይ ኢራን ጽልዋ ሓራ ክወጽእ ምዃኑ እውን እቶም ናይ ኣሜሪካ ወገናት ይገልጹ ኣሜሪካን እስራኤልን ኣብ ልዕሊ ኢራን ዝፍጽምዎ ዘሎ መጥቃዕትታት ሰሙነ ሕሊፉ ኣብ ዘለወሉ ግዜ እቲ ኣዝዩ ክስጋእ ዝጸንሐ ናይ ሓያላን ሃገራት ምትእታው ይንጸባረቕ ከም ዘሎ ዝሕብሩ ናይ ኣሜሪካ ወገናት ኣብዚ ግዜ ሩስያ ንኢራን ትሕግዛ ከም ዘላ ሓቢሮም ኣለዉ ሩስያ ንኢራን ምሕጋዝ ማለት ነቲ ድሮ ካብ ቁጽር ወጻእ ናብ ምዃን ዝኸይድ ዘሎ ንልዕሊ 10 ሃገራት ኣሳቲፉ ዘሎ ናይ ኢራን ውግእ ዓለማዊ መልክዕ ከትሕዞ ከም ዝኽእልውን እቶም ወገናት ወሲኾም ስክፍትኦም ይገልጹ ብኻልእ ዜና ድማ እስራኤል ኣብ ልዕሊ ቀጽሪ ሕቡራት ሃገራት ኣብ ሊባኖስ ብዝፈጸመቶ መጥቃዕቲ ዓቃቢ ሰላም ከም ዝቆሰሉ ተገሊጹ ፕሬዝዳንት ሊባኖስ ጆሴፍ ዓውን ኣብ ሊባኖስ መጥቃዕትታት ዘሐየለት እስራኤል ኣብ ደቡባዊ ክፋል እቲ ሃገር ንዝርከብ ዓቃቢ ሰላም ሕቡራት ሃገራት መጥቃዕቲ ከም ዝፈጸመት ገሊጹ እቲ ፕሬዝዳንት ኣብ ዘውፅኦ መግለጺ ኣብ ዓቃቢ ሰላም ሓይሊ ዘገልግሉ ወተሃደራት በቲ መጥቃዕቲ ከም ዝቆሰሉ ኣፍሊጡ ዕጡቕ ሓይሊ በቲ መጥቃዕቲ ክልተ ወተሃደራት ከቢድ ኣካላውን ስነ ኣእምሮዊ መጉዳእቲ ከም ዘጋጠሞም ዝገለጸ እቲ ፕሬዝዳንት ዓቃቢ ሰላሙን በቲ መጥቃዕቲ ይጉድኡ ከም ዘለውን እስራኤል ደው ከተብል ከም ዝግባእ እውን ኣጠንቂቑ ብኻልእ ዜና ድማ ዓበይቲ ሚሳኤላት ጸዓነት ነፋሪት ኣሜሪካ ዓባይ ብሪጣንያ ከም ዝኣተወ ተገሊጹ 24 ሚሳኤላት ጸዓነት ዓባይ ነፋሪት ውግእ ኣሜሪካ ዓባይ ብሪጣንያ ኣትያላ ብሓደ ላንሰር ዝተባሃለት ኣሜሪካዊት ነፋሪት ቦምባን ሚሳኤልን ጸዓነት ነፋሪት ብዓረበ ኣብ ግሎስተርሽ ዓባይ ብሪጣንያ ብዝርከብ መደበር ሓይሊ ኣየር ኣሜሪካ ከም ዝዓለበት ተገሊጹሎ ቀዳም ሰር ኬር ስታርመር ኣሜሪካ ነፋሪት ውግእ ኣብ ብሪጣንያ ክትዕርፍ ከም ዝፈቐደ እውን ገሊጹ እዚ ከምዚ ኢሉ እንከሎ ሩስያ ንኢራን ፍሉይ ሓበሬታን ደገፍን ከም ዝሃበት ይግለጽ ኣሎ ሩስያ ንኢራን ኣብ ማእከላይ ምብራቕ ንዝርከባ መራኸብ ኣሜሪካን ካልእ ወተሃደራዊ ንብረትን ንምጥቃዕ ክትጥቀመሉ ትኽእል ሓበሬታ ከም ዝሃበቶ ነዚ ጉዳይ ዝፈልጡ ሰብ ስልጣን ንኣሶሼትድ ፕረስ ገሊጾም ካልኦት ንሲቢኤስ ኒውስ ኣብ ዝሃቦ መግለጺ ድማ ሩስያ ንኢራን ብዛዕባ ህላወ ዋሽንግተን ኣብቲ ዞባ ሓበሬታ ትህብ ከም ዘላ ገሊጾም ብዛዕባ ዝተሓተተ ሚኒስትር ምክልኻል ኣሜሪካ ፒት ሄገስት ፕሬዝዳንት ዶናልድ ትራምፕ ምስ መን ይዛረብ ከም ዘሎ ይፈልጥ ኢሉ
እዚ ከምዚ ኢሉ እንከሎ ሎሚ ኣብ ኢራን ኣብ ቀንዲ መዕረፎ ነፈርቲ ከቢድ መጥቃዕቲ ከም ዝተፈጸመ ተገሊጹ። ኣብ ርእሰ ከተማ ኢራን ቴህራን ኣብ ዝርከብ ቀንዲ ንግዳዊ መዕረፎ ነፈርቲ ሓደ ዝኾነ መዕረፎ ነፈርቲ ማህራባት ብዓቢ መጥቃዕቲ ከም ዝተሃስየ ጸብጻባት ገሊጾም። ብኻልእ ዜና ድማ ትራምፕ ምህርቲ ኣጽዋር መሳርሕታት ኣሜሪካ ብ4 ዕጽፊ ንምዕባይ ምስ ኣፍረይቲ ኣጽዋር ኣብ ስምዕ ከም ዝበጽሐ ተገሊጹ። ፕረዚደንት ኣሜሪካ ዶናልድ ትራምፕ ምስ ዓበይቲ ኣፍረይቲ ኣጽዋር ኣሜሪካ ተራኺቡ ከም ተዘራረበ ዝተገለጸ ኮይኑ ምህርቶም ብ4 ዕጽፊ ክዕብዩ መምርሒ ከም ዝሃበ እውን ገሊጹ። ብኻልእ ዜና ድማ ሰራዊት እስራኤል ኣብ ልዕሊ ኢራን ከካይዱ ዝጸንሐ ማዕበላዊ መጥቃዕትታት ከም ዝዛዘመ ገሊጹ ኣሎ። ሓይልታት ምክልኻል እስራኤል ኣብ ትሕቲ ቅርጺ ስርዓት ኢራን ዒላማ ዝገበረ ተወሳኺ ማዕበላዊ መጥቃዕቲ ከም ዝዛዘመ ገሊጹ። ኣብቲ ስርሒት ልዕሊ 80 ነፈርቲ ውግእ ሓይሊ ኣየር እስራኤል ከም ተሳተፉ ገሊጹ። ከም ኣካል ናይቲ መጥቃዕትታት ሰራዊት ምክልኻል እስራኤል ንቐንዲ ወተሃደራዊ ዩኒቨርሲቲ ሓለዋ እስላማዊ ሰውራን መኮንናትን ዝምልመለሉ ዩኒቨርሲቲ ኢማም ሁሴን ዘጠቓለለ ኣብ ልዕሊ ሓያሎ ወተሃደራዊ ቦታታት መጥቃዕቲ ከም ዘካየደ ገሊጹ። ብተወሳኺ እውን መኽዘን ኣሃዱ ሚሳኤል ኢራን ከምኡ እውን ኣማኢት ኣባላት ስርዓት ዝነብሩሉ ዝነበሩ ባሊስቲክ ሚሳኤል ዝርከበሉ ኣብ ትሕቲ መሬት ዝርከብ ቦታ ከም ዘጥቅዐ ገሊጹ። እዚ ከምዚ ኢሉ እንከሎ ኢራን ንጎረባብቲ ሃገራት ከም ዘይትጥቅዕን የቕሬታ ከም ዝሓተተትን ፕረዚዳንት እታ ሃገር ገሊጹ። ፕረዚዳንት ኢራን ብሃገራዊ ቴሌቪዥን ቀሪቡ ኣብ ዘሕለፎ ናይ ቪድዮ መልእኽቲ ንመጥቃዕቲ ዝበጽሐን ጎረባብቲ ሃገራት የቕሬታ ሓቲቱ። ነተን መጥቃዕቲ ዝበጽሐን ሃገራት የቕሬታ ምሕታት ኣድላይ ኮይኑ ረኺበየ ክብል ዝሓበረ እቲ ፕረዚዳንት ንጎረባብቲ ሃገራት ክንወርር ወይ ከዓ ክነጥቅዕ ሓሳብ ይብልናን ብምባል ሰላም ምርግጋእ ንምምስራት ዞባዊ ምትሕባር ክግበር ጸዊዑ። ፔሽካን ወሲኹ እውን መሪሕነት እታ ሃገር ኣብ ልዕሊ ጎረባብቲ ሃገራት ዝፍጸም መጥቃዕቲ ብዝምልከት ውሳነ ከም ዝሓለፈ ዝገለጸ ኮይኑ ዕጡቕ ሓይልታት እታ ሃገር መጀመርታ መጥቃዕቲ እንተዘይበፂሕዎም ንጎረባብቲ ሃገራት ድሕር ደጊም ከየጥቅዑ ትእዛዝ ከም ዝተመሓላለፈ ኣፍሊጡ። ካብ ብሕጂ ንድሓር እተን ሃገራት መጥቃዕቲ እንተዘይፈጺሞምልና ኣብ ጎረባብቲ ሃገራት ክነጥቅዕ ወይ ሚሳኤል ክንተኩስ የብልናን ዝበለ ኮይኑ እዚ ድማ ብዲፕሎማስያዊ ኣገባብ ክንፈትሖ ኢና ኢሉ። እቲ ፕረዚዳንት ወሲኹ ነቲ መጥቃዕቲ ውፅኢት ናይታ መንጎ ወተሃደራዊ መሪሕነት ዝተፈጸመ ናይ ርክብ ጌጋ ምዃኑ ዝሓበረ ኮይኑ እንተኾነ ግን ኢራን ሎሚ ቀዳም ንግሆ ኣብ ልዕሊ ባህሬን ስዑድ ዓረብ ሕብራት መሬት ዓረብ ተደጋጋሚ መጥቃዕቲ ድሕሪ ምፍጻማዩ እቲ ፕረዚዳንት ነዚ መግለፂ ዝህብ ዘሎ። ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል። ኣብ ዝቕጽሉ ዝፍነው ዜናታት ብቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም።